ክቡራት ተኸታተልትና፣ ሕጂ እውን ትዕዝብትታቱ ከካፍለና ቻምፒዮን ኤርትራ ናይ ሎሚ ዓመት 2025 ከመይ ከም ዝነበረ ገዲም ተቐዳዳማይ በረኸት የማነ ምሳና ኣሎ። ፈለማ በረኸት የማነ፣ ከመይ ጸኒሕኻ? ጽቡቕ፣ እግዚኣብሔር ይመስገን። እስከ በረኸት፣ ሓደ ካብቶም ገዳይም ተቐዳደምቲ እሞ ኸኣ ኣብ ቦኽሪ ምጅማር 2008 ናይዚ ውድድር ቻምፒዮን ኤርትራ ምስ ዳንኤል ተኽለሃይማኖት ተዓዋቲ ኢኻ ኔርካ። እስከ ቁሩብ ንተዓዘብትና ንድሕሪት ምልስ ኣቢልካ ነታ ፍጻመ ከመይ ከም ነበረት፣ ዝነበረ ኪሎ ሜተር ናይ ሽዑኡ ንውሓት፣ ነበረ ሽዑኡ ናይ ዓቕሚ ተጻወትቲ ንድሕሪት ምልስ ኢልካ ምስዚ ናይ ሎሚ ብምግንዛብ እስከ ንኽልቲኡ ኣነጻጺርካ መልሲ ሃበና። እወ፣ እቲ ዝነበረ ውድድር ኣብ 2008 ክሳብ ሕጂ ናይ 17 ዓመት ፍልልይ ኮይኑ ኣሎ። እቲ 2008 ዝነበረ መወዳደሪ ቦታን እዚ ሕጂ ዘሎ መወዳደሪ ቦታን ኩሉ ተነጻጽሮ ከለኻ፣ ዝያዳ እሱ ሓድሽ መደብ ስለ ዝነበረ፣ ሰዓት ናይቲ ሽዑ ግዜ ሓድሽ ስለ ዝነበረ፣ ማይ ጃሕጃሕ ብምእታው ብዙሕ ናይ ኣብ ተቓደምቲ እውን ስትረስ ዝፈጠረሉ ግዜ ነይሩ። ምክንያቱ ማይ ጃሕጃሕ ክንደይ ግዜ ኢኻ ክትምለሳ ዝብል ርድኢት ስለ ዝነበረ። ምስ ምዕባለታት ግን ብዙሕ ነገራት እናቀያየርና፣ ሻምፒዮን ኤርትራ እውን ብብዙሕ ሜዳታት እናተጻወትና ኣብ ደረጃ እዚ በጺሑ ኣሎ ማለት እዩ። ናይ ሽዑ ኪሎ ሜትር ክሪኦ ከለኹ፣ ኣብ፣ ኣይ ቲንክ ከማን እንተዘይተጋግየ 236 ኪሎ ሜትር ነይሩ ሽዑ። ምክንያቱ ኣብ 180 ኪሎ ሜትር ከም ዝሃደምና ኣጸቢቐ እየ ዝዝክሮ። ልዕሊ ሓሙሽተ ዙርያ ከይድና፣ ኣብተን ሓሙሽተ ዙርያ ከኣ 56 ከም ነበራ ዝዝክር። ሕጂ ዝያዳ ክሪኦ ከለኹ፣ እቲ ሽዑ ዝነበረ ብቕዓትን ሕጂን ክሪኦ ከለኹ፣ ሰማይን ምድርን። ምክንያቱ ሽዑ ኣዝዮም ሓያላት ተቓደምቲ፣ ዓበይቲ ጋንታታት፣ ሕጂ ንዒቐ ኣይኮንኩን ወይ ትሕቶም ኣይኮንኩን ንብሎ ኣለኹ፣ ግን ምስቲ ሕጂ ዘለዎ ናይ ቀረብ ብሽክለታ ድዩ ምስ ምሉእ ፋሲሊቲ ትሪኦ ከለኻ፣ ሽዑ እቲ ዝነበረ ተቓዳማይ ድብርትዕ ኮይኑ ይስምዓኒ። ትኽክል ከኣ ንሱ እዩ እቲ ሓቂ ማለት እዩ። ኣብዚ ሕጂ እዋን ንሪኦ ዘለና ከኣ ምስ ምዕባለታቱ፣ ምስ በጺሕናዮ ዘሎ ደረጃታት፣ ምስ ዓለም በጺሓቶ ዘላ፣ ምስ ሳይንሳዊ ነገራት ተሓዊስዎ ከኣ ካልእ ኢኻ ትጽበ። ብፍላይ ኣብ ናይዞም ማእከል ተቐዳደምቲ ብዙሕ ሃጓፋት ኢኻ ትርኢ። ኣብ ሻምፒዮን ኤርትራ ብፍላይ ኣብ ምርኮስ፣ ኣብ ፕሮፌሽናል ተቓደምቲ፣ ኣብ ምጥማት፣ ኣብ ራዕዲ ምእታው ኮይኑ ይርድኣኒ። እዚ ኸኣ እንታይ እዩ? እተን ጋንታታት ናተን ሊደር ሒዘን እንተዝመጻ ነይረን፣ ዝያዳ እቲ ጸወታ ምተገምጠለ፣ ዝያዳ ዓቕሚ ናይቶም ዞባ ማእከል እውን ጸብለል ኢሉ ምወጸ ይብል። ምኽንያቱ ወላ ሓንቲ ጸወታ ከይረኣዩና እዮም እቲ ውድድር ተዛዚሙ። ምኽንያቱ ኣብ ዝሃደመት ግሩፕ ብምሉኦም ፕሮፌሽናል እዮም ተባራርዮም። ኣብታ ላስት እውን ሜሮን እውን ካብቶም ፕሮፌሽናል ዝፍለ ዋላ ናይ ዞባ ማእከል ይኹን እምበር፣ እሱ እዩ ካብቶም ዞባ ማእከል እሞ ካብ ዕረፍቲ ቀንዩ፣ ምስቲ ጸወታ ክተገናዝቦ ከለኻ ንሱ እዩ ካብቶም ዞባ ማእከል ኣቴንዳንስ ገይሩ ኣብታ ውድድር። ካልኦት ወላ ሓንቲ እውን ዝተረኣየ ተቐዳማይ የለን። ኩላ ኣብ ጁባ ፕሮፌሽናል ኣውዒላ ማለት እዩ። ጽቡቕ በረኸት፣ ብናይ መወዳደሪ ቦታ መዳይ፣ ከምኡ እውን ኣብቲ ኪሎ ሜተር ርኢኻ፣ ናይ ሎሚ ዓመት 185 ኪሎ ሜተር ነይሩ። ካብቲ ናይ ዝሓለፈ ዓመታት ለውጢ ገይሩ ኣሎ፣ ብናይ 15 ኪሎ ሜተር ወሲኹ ኣሎ። ብዛዕባ መወዳደሪ ቦታ እውን ፎርቶ ኣውጺእኻ ዝተሰርዐ ውድድር እዩ። ኣብዚ ዘለካ ርእይቶ ወይ እቲ ዓይነት መወዳደሪ ኸ ከመይ ረኺብካዮ ክትሪኦ ከለኻ ከም ተዓዛባይ? እወ፣ እቲ መወዳደሪ ቦታ ኣዝዩ ኩርባታት ዝበዝሖ፣ ኣንጎልታት ዝበዝሖ ኮይኑ፣ ኣብ ሌጣ ጎልጎል እዩ እቲ ሸፈነ ተዋሂቦ። እዚ ኸኣ ጽቡቕ ምቅያር ዋላ እንተኾነ፣ ግን ኣነ ከም ተቐዳማይ ክሪኦ ከለኹ፣ ሓንቲ እታ ሻምፒዮን ሓንቲ ስለ ትበሃል፣ ኩሉ ግዜ በዳህነቱ ክረኣየካ ክኽእል ኣለዎ። ምኽንያቱ ትማሊ ኣብዛ ዝነበረት ውድድር ሕጂ ንኣብነት ዝተረፈ ተቐዳማይ እውን ኣይረኣናን። ኩሉ ብግሩፕ እዩ ተወዲኡ። እዚ ኸኣ እንታይ እዩ? እቲ ናይቲ ሜዳ ፍኹሰት ኮይኑ ዝርዳእካ፣ እሱ እዩ ኸኣ እቲ ትኽክል። ምኽንያቱ ነቲ ሻምፒዮን ኤርትራ እንድሕር ኮይኑ ኸኣ ዝያዳ መጽናዕቲ ተኻይድዎ ኸኣ ዋላ ፎርቶ ዓቐብ ይትረፍ ኣብ ኪሎ ሜተር ምዋሕ እንተዝመጽእ ነይሩ፣ ገለ ለውጥታት እውን ምመጸ። ኣትሊስት ዋላ ልዕሊ 200 ትኸውን ነይራ ክሳብ 210። ኣትሊስት ናይ 30 ኪሎ ሜተር እውን ብዙሕ ዲፈረንስ መምጸ። ኣብዚ ናይ ትማሊ ውድድር ኣዝዩ ለውጢ መምጸ ኢለ ገምጋም ነይሩ። ምኽንያቱ እታ ዝነበረት ኪሎ ሜተር እኹል ዋላ 180 እኮ ኣዝዩ ብዙሕ እዩ። ግን ከም ሓንቲ መዓልቲ ምዃና፣ ከም ክላሲክ ምዃኑ፣ ከም ኣብቲ ሜዳ እውን ብዙሕ ዳርጋ ትዕርፈሉ ቦታ ስለ ዝበዝሐ፣ ተቐዳማይ ብምሉኡ ብሓንሳእ እዩ ወዲእዎ። በዳህነት ናይቲ ቦታ ጠቕላላ ኣይተራእየንን። እዚኣ ንመጻኢ ኪሎ ሜተር ነዊሑ ንኹሉ ተቐዳማይ ዘካተተ ተዝኸውን ነይሩ፣ ዝያዳ ንዓይ ባህ ምበለኒ። ምኽንያቱ ሓንቲ ሻምፒዮን ኤርትራ ስለ ዝኾነት፣ ኣብዚ ዝዕወት ከኣ እቲ ሕሩይ ተቐዳማይ ኢልና ንገልጾ ወይ ከኣ ብሉጽ ተቐዳማይ ኢልና ናይ ኤርትራ ስለ ንሽልሞ ዘለና ከኣ ኣብ ሜዳ ኣዝዩ ለውጥታት ተዝግበር። ብዓብዩ ግን ናይ ሜዳ ለዋዊጥካ ደይኮነ ኣብ ጋንታታት ናይተን ጋንታታት ናይ ዞባ ማእከል ሓደ ለውጢ እንተዝግበር። ምኽንያቱ ብምልአን ተቐዳደምቲ ናይ ውልቂ ኩሉ ሰብ ነንውልቁ ክዕወት እዩ ዝመጽእ፣ ግን ኣብዚኣ ሓደ ሰብ እዩ ዝዕወት። እዚ ኣሚነን እተን ጋንታታት ገና ኣብቲ ንቕሓት፣ ደረጃ ንቕሓትና ክብ ከም ዘይበለ እዩ ዝርድኣኒ። ምኽንያቱ ደረጃ ንቕሓትካ ክትዕቢ ክትክእል ኣለካ። ኣብ ጋንታ መን ይዕወት፣ ኣበየናይ ቦታ ይዕወት፣ ኩሉ ኣሰልጣኒ ነናቱ ተጻዋታይ ይፈልጥ እዩ። ምኽንያቱ ከምኡታት ሊደር ገይረን እንተዝመጻ ነይረን፣ ግሩፕ ክእክባ፣ ግሩፕ ዘዝኸደ ክእክባ ወይ ዝኾነ ተጻዋታይ ክሰርሓ እንተዝውዕላ ነይረን፣ ናይቶም ፕሮፌሽናል ክሳይ እውን ኣይምረኣናየን፣ ብልጸት እውን ኣይምረኣናየን። ካልእ ትራጀዲ ፊልም እውን ምረኣናሉ፣ እቲ ሻምፒዮን ኤርትራ ካልእ ለውጥታት ምረኣናሉ። ምኽንያቱ ብምሉኦም ተጻወትቲ ዞባ ማእከል ነንውልቆም ክሓስቡ ክብሉ ሓንጎሎም ሸይጦም እዮም ውዒሎም። ትኽክል። ወላ ሓደ ተቓዳማይ ናይ ዞባ ማእከል ትማሊ ብቕዓቱ ዘርኣየ እውን የለን። ምኽንያቱ እቶም ኣሰልጠንቲ እውን ነዚ፣ እታ ሃገር ነዛ ሓንቲ ኣብ ዓመት ትዳሎ ክንደይ ምድላዋትን ክንደይ ምጽፋፍን ገይሩሉ ከብቅዕ ብሰንኪ ከምስታት ጉድለታት ክትርኢ ቁሩብ ደብለና እዩ እሞ፣ እዚ ናይ ሓባር ስራሕ ኮይኑ ዝረኣየኒ ኩሎም ኣሰልጠንቲ ክመያየጥሉ። ኣብ ዓም ዝነበረ ከምኡ ዘሴም ተደጊሙ፣ ሎም ዓመት ተደጊማትና ኣላ እዚኣ። ሕጂ እቲ ለውጥታት ኣብቲ ጽርግያ ጥራይ ዘይኮነስ ኣብቶም ተቓደምትና እውን ህደሳ ዘድልየኒ ኮይኑ ይስምዓኒ። ጽቡቕ በረኸት፣ ምናልባት ኣብ ቻምፒዮን ኤርትራ ክበሃል ከሎስ ንውልቁ እዩ ማልያ ዝገብር፣ ናይ ውልቅኻ ጸወታ እዩ፣ ብጋንታ ዝበሃል የለን ዝበሃል ነገር ስለ ዘሎ፣ ከምኡ ከኣ እቲ ሓቂ ኣሰልጠንቲ ምናልባት ምትእትታው ክገብሩሎም ስለ ዘይደልዩ፣ እስኻ ዝግበር ዝግበር ክብልዎም ስለ ዘይደልዩ ኢልና ዶ ንግምግም? ምኽንያቱ እንታይ ኣሎ መሲልካ ኣብዚ ክንሓስቦ ዘለና፣ እቲ ዝዕወት ሓደ ሰብ እዩ። ምኽንያቱ ኣብ ሓንቲ ጋንታ 10 ተቓደምቲ እንተለዉ፣ እቲ ዝዕወት ሓደ እዩ። ምኽንያቱ እታ ንሽልማ ማልያ ሓንቲ እያ። እዚ ኸኣ ንቕሓትና ንምዕባይ እዩ። ዋላ ኣብ ቱር ዲ ፍራንስ ከድካ እኮ፣ ዋላ 1000 ግዜ ናይ ክሳዳ ይኹን እምበር፣ እቲ ብጫ ዝወስድ እኮ ሓደ እዩ። ኣብዛ ነንውልቁ ክጻወት ክብል ሰብ፣ እቲ ጸወታ ይበላሾ ኣሎ። ምኽንያቱ ገና ኣብ ንቕሓት ኣይኣተናን ኣለና ማለት። ምኽንያቱ ዘሎን ዘየለን ተጣሚቱ ክውዕል እንከሎ፣ ምኽንያቱ ኣይረኣየካን እዩ። ኣነ ከም ተቓዳማይ ዝሓለፍኮ ድዕወተሉ እንድሕር ኮይኑ ንወዲ ጋንታይ ክሰርሕ ዝብል ነይረ። እንድዒ እቲ ሰብ ክሳይ ገብረኒ ደይትዕወተሉ እንድሕር ኮንካሲ ነቲ ዝዕወት ወዲ ጋንታኻ እንተሓገዝካዮስ እንታይ ጸገም ኣለዎ በሃላይ እየ። ምኽንያቱ ኩላትካ እንድሕር ተጣሚትካ ዝኾነ ነገር ከይገበርካ ወጺኻ ደኣ ትርጉም ዘለዎ ኣይኮነን። ከም ትማል ዝረኣናዮ ዝሓለፈ ዓመት ዝረኣናዮ እኮ ኣይኸውን። ልክዕ እቶም ኣሰልጠንቲ ምእትታው ክገብሩ ኣይክእሉን፣ ግን ዜራ ዜራ እታ ማልያ ንዖም ተገድሶም እያ። ሓደ ዕዉት ተቓዳማይ ናይ ዞባ ማእከል ክሳብ ሕጂ ኣይረኣናን። ኣብ ብምልአን ዳርጋ ብፕሮፌሽናል እናተዛዘመት መጺኣ ኣላ። ትማሊ ከማን ሰምዖ ነይረ፣ እቲ ዝያዳ ዝዕወታ ስፔኮን ዳይሜንሽን ዳታን ተባሂሉ ኣሎ። ካልኦት ጋንታት እንታይ ኮይነን ክዕውታ ዘይብህጋ? ክዕውታ እንድሕር ደልየንሲ፣ እንድሕር ሰሪሕካሉስ ዘይግበር ነገር የለን። ገይረ ኢልካ ከማን ነብስኻ ትዕግቦ። እቲ ሓሳብ ተዝመጽእ፣ ከምዚ ተጻዊትና፣ ከምዚ ጌርና ተባሂሉሲ፣ ካልእ ሚንስ እውን መጸና እኮ። እቲ ሓንጎላስ ናብቲ ፕራይቬት ናይ ውልቂ ኣይንእሰሮ። ምኽንያቱ እተን ጋንታታት ድዕውቶም ተቓደምቲ ኣብ ትሕቲ ቅርጺ መሬት ፈልየን ስለ ዝፈልጦም፣ ተዝጻወታ ኣነ ኣዝዩ፣ ኣነ ኸዓ እመነኒ ሓደ ዓቢ ለውጢ መጽየ ዝብል። ጽቡቕ በሬ፣ እስከ ምናልባት ከምዚ ክትገልጾ ጸናሕካ ዙር ከተዕውቶ ትደሊ ናትካ ተጻዋታይ ሒዝካ ክትመጽእ ትኽእል ኢኻ። እዚ ግን ቻምፒዮን ኤርትራ እዩ። ምናልባት ኣብዚ እውን ስክፍታ ነይርዎም ክኸውን ይኽእል እዩ። እስከ ኣብ መወዳእታ፣ ትጽቢታትካን ክውንነትን ኣብ ባይታ ከመይ ጸኒሑ? እቲ ክዕወቱ እዮም ዝበልካዮም ትጽቢት ዝገበርካሎም ተጻወትቲ፣ ብፍላይ ኣብ ናይ ውሽጢ ሃገር መን ኣድኒቕካዮ ወይ ኣብ ናይ ደገ ፕሮፌሽናል ተቐዳደምቲ እውን ካብ ትጽቢታትካ ከመይ ተዛዚሙ? በቲ ስኻ ሒዝካዮ ዝነበርካ ኣብ ርእስኻ። ክገርመካ፣ ኣነ ሓቂ ዘረባ ኣብ ናይ ተቓደምቲ ዞባ ማእከል እስቲል ከምኡ ከም ዝድገም ዝርዳእካ እዩ፣ ኣብኡ ስለ ዝነበርና። ምኽንያቱ ኩሉ ሃንቀውታ ኣለዎ ናይ ምዕዋት፣ ንነብሱ። ዋላ እቲ ክዕወት ዘይክእል ሰብ ክዕወት እየ፣ ከምዚኣ ክፍትን እየ ኢሉ ስለ ዝመጽእ፣ ዝነበርናዮ፣ ንሕና ኩላትና ዝነበርናዮ እንድዩ። ሕጂ እቲ ለውጥታት ክመጽእ ኢለ እየ ዝዛረብ ዘለኹ፣ ምኽንያቱ ደጋግም ስለ ዘሎ ለውጥታት ንክመጽእ ኢለ እየ ዝዛረብ ዘለኹ እምበር፣ ንሕና ከምኡ ንገብር ነርና ኢለ ኣይኮንኩን ዝዛረብ ዘለኹ። ኣብኡ ስለ ዝነበርና፣ እቲ ሕማም ናይቲ ጋንታ ስለ ንፈልጦ፣ እቲ ኣካይዳ ናይቲ ዓወታት፣ ነዚኣ ሓንቲ ዓወት እዚኣ ረኺብካስ እንታይ ዓይነት ዕድላት ንኽትረክብ ስለ ትፈልጥ፣ ኩሉ ሰብ ነንነብሱ እዩ ክሰርሕ። ግን ከምኡ ኣይኮነን እቲ ሓቂ። ክንልወጥ እመን፣ ኣብዚ ክንኣምን ኣለና። በቃ ኣነስ ኣብ ከምዚ ቦታ ክዕወት ኣይክእልን ኢሉ፣ እታ ጋንታ እውን ኣሚና ክሰርሓሉ ንምባል እየ እምበር ካልእ ኣይኮነን። ካልእ ትጽቢታት ኣብቶም ፕሮፌሽናል እዩ ነይሩ እቲ ትጽቢታት፣ ምኽንያቱ ዝያዳ ብኦም ይቕለስ፣ ብኦም ክሳይ ዝግበር። ግን ኣብቶም ፕሮፌሽናል እውን ገለ ምጥማት ምስቲ መምሃራን እዮም እዚኦም፣ ከም መምሃራን መጠን ነቶም ዞባ ማእከል ሓደ ዓቢ ትምህርቲ እዮም ክሕልፉ ዝግብኦም። ገለ ኣብ ገለ ተቓደምቲ ምጥማት ትርኢ ነርና፣ ዘየድሊ ነገራት። ምኽንያቱ ኣብ ከምኡ ክኣትዉ እውን ኣይትጽበዮም። ንሶም ነቲ ሃንቀው ኢሉ ዝጽበዮም ህዝቢ ኣብ ዓመት ሓንሳእ እዩ ዝረኽቦም። ንዕኡ ጻምኡ ክፈድይዎ እየ ዝጽበ፣ ግን ኣይተሓዘለይ። ብጣዕሚ ኣይበልኩን፣ ሓዚነ። ምኽንያቱ ኣብ ምጥማት ኣብ ካልእ ካልእ ክትኣቱ ብኦም ዘረባታት ክመጽእ የሕፍረካ እዩ። ከም ተቓዳማይ ኣነ ኣይደልዮን እየ። ንሳቶም ከኣ ተጻዊቶም ነቲ ጸወታ በታቲኖም እውን እንተዝወጹ እቲ ሰብ ብዝያዳ ምዓገ። ምኽንያቱ ሰብ ከምኡ እዩ ዝደሊ፣ ጸወታ ርእዩ ክወጽእ ዝደሊ እምበር መን ተዓዊቱ እንኮ ኣይግድስ። ኩሉ ኤርትራዊ እዩ፣ ሓደ ኤርትራዊ እዩ ዝዕወት፣ ወላ ሓንቲ ጸገም ዘሎ ኣይኮነን። ግን እቲ ሰብ እንታይ ዝርኢ፣ ኣብኦም ካልእ ትጽቢታት እዩ ዝገብር፣ ካልእ ትጽቢታት ሒዙ ዝመጽእ። ክስቶ ከምዚ ክገብር እዩ፣ ክስቶ ከምዚ ክገብር እዩ መወዳእታ እዩ ዝብል። እቶም ተጻወትቲ ዓዓቕሞም ዘይምግባሮም ብጣዕሚ ኣየሐጉሰካን እዩ። ኣብ ምጥማት ኣቲኻ እንታይ እሞ እዩ ክሳብ ክመጽእ፣ እዚ ክሓስብሉ ዘለዎም። ምኽንያቱ ንሳቶም ባብ ናይቲ ብሽክለታ ሒዞሞ ኣለዉ፣ እቲ መፍትሒ ሒዞሞ ኣለዉ። ነቲ ዘረክብዎ ወለዶ ከኣ ጽቡቕ ኣብቲ ናይ ስፖርት ስነ ምግባር ማለት እዩ። ስነ ምግባር ዘይኮነሲ ኣብቲ ናይቲ ስፖርት ስነ ምግባርሲ ጸወታ ዓብሊልካ ብምርታዕ ጸወታ ክምህሩ እየ ዝደሊ። ከምኡ እንተዝኾኑ ከኣ ዝያዳ ኣድማዓይ ምኾነ። ሶሪ፣ ኣብዚ ናይ ትማሊ ጸወታ ቁሩብ ቅሬታ ኣለኒ ብኦም ማለት እዩ። ጽቡቕ፣ እዚ ናይ ደገ ፕሮፌሽናላት ተቐዳደምቲ ኢኻ ርእይቶ ትበና ዘለኻ። እስከ ብመዳይ ናይ ውሽጢ ዓዲ ተቐዳደምቲ ከ ኣብ መወዳእታ እንታይ ተመክሮ ተቕስሞም ወይ እንታይ ለበዋ ተመሓላልፈሎም? እወ፣ ናይ ዞባ ማእከል ተቐዳደምቲ ከኣ ቁሩብ ኣብ ርእሰ ምትሓት፣ ኣብቲ ኣብ ነብስኻ ተኣማሚንካ ዘይምጽዋት ትርኢ ኢኻ። ምኽንያቱ ገለ ፕሮፌሽናል ክኸዱ ከለዉሲ ከምዚ ክቆርጹና ድዮም ወይ ክገድፉና እዮም ወይ ዝያዳ ከምዚ ገለ ፍሉይ ነገር ዘለዎም፣ ከምኡ ግን ኣይኮነን። ንሳቶም ኣብኡ በጺሖም ኣለዉ፣ ንስኻ ከኣ ኣብኡ ክትበጽሕ ምዃንካ ክትኣምን ኣለካ። መጀመርያ ወዲ 9 ወርሒ ምዃንካ ኩላትካ ክትኣምን ኣለካ። እታ ክገብሩዋ ዝኽእሉ ከይዶም ክስዕርዎ ምዃኖም፣ በቃ ወይ ክስዕርዎም እዮም ወይ ክስዕሩ እዮም ወይ ክስዓሩ፣ እዚኣ ምዃና እንድሕር ኣሚኖም ኣብ ዓቢ ለውጢ ክመጽእ። እቲ ጸገም ዘለና ግን ካብ ነብስኻ ኣዋዲእካ ምእታው፣ ክቆርጹና እዮም ወይ ካልእ ነገራት ወይ ብኦም ተጎዝጒዝካ ካልእ ነገራት ክትገብር ምፍታን፣ እዚ ተሃስያ ኮይኑ ይስምዓኒ ኣሎ። ኣዝየ ዘድንቖም ናይ ዞባ ማእከል ተቓደምቲ እውን ብውልቆም ብዙሕ ናይ ብሽክለታ ጸገማት ሓሊፎም እዮም ኣብዚ በጺሖም ዘለዉ። ከድንቖም ደሊ ግን ነቲ ኩሉ ዝገብርዎ ዘለዉ ጸሓይን ንፋስን ዝህረምዎ ዘለዉ ማዕልኡ ከብጽሕዎ እንድሕር ኮይኖም፣ ኣብቲ ዝብጻሕ ዝበጽሑ እንድሕር ኮይኖም ብርእሰ ተኣማንነት ክጻወቱ ኣለዎም። በቃ እቲ ናይ ውሽጦምሲ እቲ ተሃኖም ከውጽሎም ኣብቲ ሜዳ። ምኽንያቱ ብዙሕ ነገራት ኢኻ ትርኢ፣ ብዙሕ ነገራት ዝልወጥ። እዚኣ እየ ክምሕጸኖም ደሊ። ኩላቶም ደቂ 9 ወርሒ ምዃኖም ኣሚኖም ከኣ ፕሮፌሽናል ይኹን ገለ ይኹን ክስዕሩ እየ፣ ኣነ ክዕወት እየ ኢሎም ክኣትዉ ክኽእሉ ኣለዎም። እዚ እቲ ጸገም ዘሎ ሕጂ ኣብዚ ኣብቲ ጸሎት ኣብ ናይ ዞባ ማእከል ንሪኦም ተቓደምቲ ትማሊ ሕጂ ፍጹም ኣይረኣናዮምን። ብዙሕ ሂድን ነገር ነይሩ። ዋላ እውን ከይተቆልቆሉ እዩ ተወዲኡ። ግን ንምንታይ ከምኡ ኮይኑ እዚ ክብለካ ጽናሕ ስለ ዝኾነ እዚኣቶም ከኣ ወይ ክዕወት እዮም ወይ እቲ ፕሮፌሽናልስ ወይ ክስዕሮም እዩ ወይ ክስዕርዎ እዮም። ኣብዚኣ ኣሚኖም ክኣትዉ ኣለዎም። ድሕሪ እዚ ዝመጽእ ከኣ እቲ ናቶም ክሳይ ከውጽኦ ክኽእሉ ኣለዎም። ንዖምሲ መን ካባኹምስ መን ሓምቕ ኢሎም ክኣትዉ ኣለዎም ኣብ ሜዳ። ከምኡ ዓይነት ኣተሓሳስባ ሒዞም ክኣትዉ እዩ ዝላበዎም ማለት እዩ። ጽቡቕ እሞ ገዲም ተቐዳዳማይ በረኸት የማነ ስለ ዝሃብካና ትዕዝብትኻ ኣዚና ነመስግን። ሰሚዖምኻ ምኽርኻ ከከም ደዋጽኦም ኣብ ግብሪ ከውዕልዎ ኸኣ ሰብ ምሉእ ተስፋ ኢና። የቐንየልና። ክቡራት ተዓዘብትና፣ ናይ ኩሎም ክንከይድ ጽናሕና ብወገን ደገፍቲ ከምኡ እውን ኣሰልጠንቲ ኸኣ ሕጂ ቀሪብና ኣለና። ኣሰልጣኒ ኢቨን ዘካርያስ ናይ ጋንታ ገዛ ባንዳ ምሳና ኣሎ። ትዕዝብቱ ከመይ ከም ዝነበረ ናይዚ ውድድር ቻምፒዮን 2025 ተወኪስናዮ ኣለና። ኢቨን ዘካርያስ፣ ፈለማ ዕድመና ኣኽቢርካ ምምጻእኻ ኣዚና ነመስግን። እስከ ትዕዝብትኻ ኣካፍለና። ብመጀመርያ እዚ ዕድል እዚ ስለ ተዋሃብኩ ብልቢ የመስግን። ዓወት ንምዕባለ ስፖርት ሃገርና። ከመይ ነይሩ ኢልና ክንግምግሞ እንድሕር ኮይንና ግን ኣዝዩ ጽቡቕ፣ ኣዝዩ ካብ ዝሓለፈ ዝተፈለየ ነገር ነይሩ። እንታይ እንድሕር ኢልና ኸኣ ንሰለስተ ከተማታት፣ ብሉጻት ከተማታት ናይ ኤርትራ ንሰለስቲአን ዝወከለ ምስ ምንባሩ ብጣዕሚ ሰሓብነት ነይርዎ። መወዳደሪ ቅርጺ ሜዳ ከምቲ ኣብ ዓጥልያን ተሳቲፍና ዝረኣናዮ ኣብ ከረን ነይሩ። ኣብ ደቂ ኣምሓረ ዝረኣናዮ እንተኾይኑ ከምዚ ጎላጉል ናይ በዓል ኣብ በዓል ግብጺ ገለ ከድካ ትወዳደረሉ ማለት እዩ፣ ናይ በዓል ሸርመሸኽ። ናይ ኣስመራ እንድሕር ርኢናዮ ከዓ ኣዝዩ ፈታንን በዳህን ውድድራት እሞ ምስ ፕሮፌሽናላት ተጻወትቲ ዝነበረሉ ስለ ዝኾነ ብጣዕሚ ብጣዕሚ ደስ ዘብል ኮይኑ ረኺበዮ። ጽቡቕ ኤቨን፣ ብዛዕባ መወዳደሪ ቦታ ጽቡቕ ከም ዝነበረ ትገልጸና ኣለኻ። ኣብ ብቕዓት ተቐዳደምቲ ናይ ውሽጢ ዓድን ናይ ፕሮፌሽናላት ተቐዳደምትን ከ ከመይ ረኺብካዮም? ምኽንያቱ ንስኻ ብቐረባ ትከታተሎም ኢኻ። ኣብ ውድድር፣ ጽዑቕ ውድድር 5 ወርሒ ምሉእ ኢኻ ጋንታኻ ሒዝካ ምስኦም ትሳተፍ ነይርካ። ብቕዓት ናይ ውሽጢ ሃገር ተቐዳደምትን ምስ ፕሮፌሽናላን ኣንጸባሪቖሞ ዶ እቶም ናይ ውሽጢ ዓዲ እቲ ብቕዓቶም ኣብ ውሽጢ ብዘይ ብኦኦም ከሎ ውድድር ዝገብርዎ ነበሩ? እወ፣ ሕጂ መጀመርያ ከማን ንፈደሬሽን ቅድድም ብሽክለታ ዞባ ማእከል እንቋዕ ሓጎሰኩም ዮሃና ይብሎም። ምኽንያቱ እቲ ዝሓለፈ ዓመት ከይፈርሑ ዝወሰንዎ ዓይነት ውድድራትን መድረኻትን ጎሊሑ ተረኣየሉ መዓልቲ እዩ ኢለ ክምስክር እኽእል። ምኽንያቱ እቶም ፕሮፌሽናላት ዝገብርዎስ ኣብ ውሽጢ ሃገር ተገይሩ ስለ ዝጸንሖም፣ ከም ተገብረ ኸኣ ብግብሪ ኣብ ሜዳ ተራእዩ እዩ። ንኣሽቱ ፍርሕታት ነይሩ እዩ። ፕሮፌሽናል ኢልካ ኣካቢድካ ትሪኦ፣ ነብስኻ ዘይምእማን፣ ብኣቶም ጥራይ ተሳሒብካን ተመሪሕኻን ተኣሊኻን ክትከይድ ናይ ምኽኣል ሓሳባት ተዘይኮይኑ፣ ሙሉእ ኮንፊደንስ ገይሮም ቀሲኖም መወዳድርትና እንድዮም ኢሎም ኣሚኖም ነይሮም እንተትኾኑ፣ እቲ ውድድር ካብዚ ንላዕሊ ከማን ምመቀረ ነይሩ። ምኽንያቱ እቶም ናይ ዞባ ማእከል እቲ ብቕዓት ርኢናዮ ብግብሪ ኣብ ቅድሚ እቶም ልዕሊ እቶም ፕሮፌሽናላት ነይሮም ማለት እዩ። ኣብቲ ኮንፊደንስ ግን ቁሩብ ዝጎደሎም ኮይኑ ይስምዓካ። ኣብቲ ውሳነስ ካብኦም ይጽበዩ ነይሮም እንተዘይኮይኑ ብጣዕሚ ብጣዕሚ ልዕሊ 100 ፕሮፌሽናላት ከም ዘለውና ዘመስከርናሉ ውድድር ኢለ ክዛዝሞ ይኽእል። ተጻዋታይ ናትካ ፊሊጶስ ተስፎም ናይ ብሓቂ ካብ ጁኒየር ሕጂ ሰጊሩ ምስቶም ፕሮፌሽናላት ተቐዳደምቲ ቢንያም መዋእል ከምኡ እውን ሄኖክ ንብዙሕ ዙርያታት ምስኦም ተጓዒዙ እዩ፣ ዝከኣሎ ገይሩ እዩ። ተባዕ ውሳነ እውን ወሲዱ እዩ። ከመይ ገሊጽካዮ? ከመይ ረኺብካዮ? እወ፣ ሓደ ካብቲ ከምዚ ክብለካ ዝጸናሕኩ እንዲ ክደፍሩ ከም ዘለዎምን ካብኦም ዝበልጹ ከም ዘይኮኑን ኣሚነ እየ ተጻወተ እትዮም። ግን እቲ ውሽጢ ክኣምን ዘለዎ። ሕጂ ውሽጣዊ እምነት ግን ቁሩብ ፍርሂ ነይርዎ እዩ። ዳሕራይ እውን ከም ዘዕለልና ምስኣቶም ምኻድ ኣኽቢዱ ስለ ዝረኣየ እምበር ርእሱ ፈቲሑ ቀሲኑ ተጻዊቱ ነይሩ ተትኸውን ኣዝዩ ኣዝዩ ብቕዓት ነይርዎ እዩ። ፕሮፌሽናላት ከም ምዃኖም፣ እተን መወዳደሪ ብሽክለትኦም፣ ዕጥቆም፣ ስሞም ቁሩብ ኣሰንብድ ኣቢልዎ ነይሩ እዩ ሰዓት እቲ። ንዓመታ ግን ይከኣል ምዃኑን ክገብር ከም ዘለዎን ዝያዳ ትምህርቲ ቀሲሙ ብኒሕ ዝብገሰሉ ኣማራጽታት እዩ ማለት እዩ። እሞ ኣብ መወዳእታ ብምጥቕላል ከም ትዕዝብትኻ ናይዚ ሻምፒዮን እዚ ንኩሎም ተቐዳደምቲ እንታይ መልእኽቲ ትቦም? ደጊመ ናብኣ እየ ክምለስ። ተቢዖም ፕሮፌሽናላት ምዃኖም ኣሚኖም፣ ኣዝዮም ሓያላት ምዃኖም ኣሚኖም፣ ልዕሊ 100 ፕሮፌሽናላት ከም ዘለውና ንሕና እውን ኣሚንና ስለ ዘለና፣ ንሳቶም እውን ኣሚኖም ክምክቱን ክቃለሱን ከም ዘለዎም፣ ንዓመታ ዝመጽእ ሻምፒዮን ኤርትራ ብሰላም መጽናሓና ኣዝዩ ኣዝዩ ሓያልን ከቢድን ክኸውን እዩ። ከምቲ ዝረኣኻዮ ኸኣ ኤርትራ ሃገረ ሰላም፣ ሃገረ ቅሳነት፣ ሃገረ ስፖርትን ህንጸትን ከም ዘላ ዘመስከረ ሙሉእ ጎደናታታ ብህዝቢ ኣዕለቕሊቑ ተፈሲሁ ደይ ከም ካልኦት ሃገራት ኣብ ሰላማዊ ኩነታት ከም ዘላ ዘበስርን ሰላማዊት ሃገር ምዃናን ዘርኣየ ስለ ዝኾነ ደገፍቲ ዮሃና እንቋዕ ሓጎሰኩም እብል። ነዚ ዘዳለዉ ብምሉእ ሃገራዊ ፌደሬሽን ከኣ ፕሮፌሽን ዝኾነ ስሩዕ ኣካየድቲ ስሩዕ ውድድር ነይሩ። ብጣዕሚ ተሓጒሰ ዮሃና ይብል ማለት ንሃገራዊ ፌደሬሽን። ጽቡቕ ኤቨን፣ ንሕና እውን ስለቲ ኩሉ ዝሃብካና ትዕዝብትኻ ኣዚና ነመስግን። ኣብ ዝመጽእ ምስ ጋንታኻ ኣብ ዓወት ክንራኸብ ኢና። የቐንየልና። ክቡራት ተኸታተልቲ፣ ምስ ኣሰልጠንቲ፣ ተንተንቲ፣ ከምኡ እውን ገዳይም ተቐዳደምቲ፣ ደገፍቲ ትዕዝብቲ ናይ 2025 ናይ ቻምፒዮን ኤርትራ ዘካየድናዮ ዕላል ኣብ ዛዚምና ኣለና። ኣብ ዝመጽእ ክሳብ ንራኸብ ሰላም።